ምስጋና እድሜን ይቀጥላል የኑሮን ማጠራይታ ተማረር እዚህ ያደረሰ እግዚአብሔር ነው ለወደፊትም ካንተ ጋር የሚኖረው እግዚአብሔር ነው ለደረስክበት ተመስገን በለው የጎደለ ቢኖር ለበጎ ነው ያልሞላልሽ ቢኖር ለበጎ ነው ምስጋና ባለ ራእይ ያደርጋል ምስጋና የወደፊቱን ያሳያል ምስጋና አይን ያበራል የሚያመሰግኑ ሰዎች ከሚታየው ጀርባ ያያሉ የእግዚአብሔር መንፈስ ከግድግዳ ጀርባ ያሳያል ከሚታየው ጀርባ ያሳያል የምስጋና ሰው መሆን ተተርጉማ ተወዲያ ቀረባ ጊዜ ተተተመ እንታዩ መልሲው ኢትዮጵያ ስርዓታት ክልቲኦም ስርዓታት ናይ ስርዓት ኃይለ ሥላሴን ናይ ደርግ ስርዓት ኣብ ኤርትራ መጽኦም እንታዮም ገይሮም እዚያ በ610 ፔጅ ተዳለወት መጽሐፍ አኔ ጽሙቅ አቢለ በ306 ፔጅ በ366 ፔጅ ሰርህያ ኢትዮጵያውያን ክፈልጡ አለዎም ህዝብ ኤርትራ ከቃለስ ከሎ ሓድነት ጸልዩ አይኮነም ግፍዩ መሰሉዩ አቡይ ሀገር ምኳን እኮ ጽቡዩ ንሽቴ ሀገር ምኳን ከም ምኳን አቡይ ሀገር ምስ ኢትዮጵያ ጥራ አይኮነን ሆርን ኦፍ አፍሪካ ሃደ ሀገር ተዝከውን ጽቡዩ ሙሉ አፍሪካስ ዩናይትድ ስቴትስ ኦፍ አፍሪካ ዝበሃለ ሀገር ንምንታይ ዘይመጽ አቡይ ሀገር ምኳን ዝጸልየሎም እቲ ስርዓት ግን እንታይ ገይሩ እቱ መስወለ ኃይለ ሥላሴ 80,000 ናይ ተማሃሮ በትግርኛ ዝውሃብ ዝነበረ መጽሐፍቲ በአውሮፕላን ጽኢኑ ኣብ አዲስ አበባ ወሲዱ ጤንዎ 80,000 ንምንታይ ትግርኛ ከጠፈ ንምንታይ ጠፈ እዚ ተቃውሞ መጽኦም አሜሪካውያን መጽኦም ሰቢቀቱ ጀምሮም በባራት ፌዴሬሽን በተንኮል አፍሪሰቦ ሰቢሃንቁ በሜላጌሮም ይቀትሉ ሙስሊምን ክርስቲያንን ክባስ ይገብሩ እዚ ከበሳድማ በአውራጃ ክባስ ክዋጋ ክጸላላ አሻጥራት ይሰርሁ እዚ እቲ ዝግበር ዘሎ ሪኡ ህዝቢ ያክል ይሉ ናጽነትና ክንዋጋ ኢኑ ክብል ከይዱ ማለት እንበር እቲ እሶም ከምዝ ጽሁፉ አይኮነን ዝነበረ እዚ ታሪክ በብዚ ህጁን እዚ ናይ ኩናት ታሪክ በአሉ ህጂ በጌጋ ዝኮነ መንገድ ይጻፋሉ 32 መጽሐፍ በጽሁም አለ በኤርትራ ወገን ዳርጋ የለውን ይክባል ዝካ በምን መጽሐፍም 32 ወታደራት ኣብ ኤርትራ ዝተዋጉ ጀነራላት ሚኒስትራት ወታደራት ከፍተኛ መኮንናት መጽሐፍቲ ይጽፉሉ ንምንታይ ምንም ላይ ተዝገብሮ ዘሎ እንታይ ይሁን ሃዴክ ነግረካ አባጽ ዝተገበረ ናይ ፈንቅል ወግ ወያኔ ነይሩ ይሎም ጽፎም አለው ሐሶት አይነበረ ወያኔ ንመጨረሻ እግዚአብሔር ኤርትራ ተዋጊው ኣብ ሻድሻይ ወራር ወይም ቀይ ኮከብ ዘመቻ ዝብልዎ አባ ሰለስተ ብርጌድ ነይርዎ ንስልጣናዮም መጽኦም ግን ሐቂን ምዝራብ ተዋጊኦም ተሰውኦም አለው እዚ ዘይካሃድ ታሪክ እዩ ደሪኡ ሻቢያ ኣብ ሽሬ ተዋጊውሎ ሽሬ ተደምሲሳ ነይራ ህወሓት ሻቢያ ከይዱ አድሂንዎም ሽሬ ከተወቃ ከላ ድማ ትግራይ ነጻ ወጻ ደሪኡ ስጋብ አዲስ አበባ በሃንሳዮም ከይዶም እቲ በሃንሳ ዝተገበረው ግዝዩ ጠውዮም ግን ኤርትራ ነህናይና ነጻ ዘውጻናያ ክብሉ ይፈትኑ ማለት እዩ ግን እንኳዚ ናይ ቀረባ ጊዜ ነህና በአይንና ዘራናዮ ታሪፎስ ናይ ድህሪት ተመሊስካ ናይ 100 ዓመትም ክጽና ከጽሐፍ ስለዝክእል ብዙ ዘሰክፍ አይኮነ ግን ለሃደ ኤርትራውያን ጸሐፍቲ መንስያት ከነግሮም ዝደልይ ነገር እንታዩ ከምብቡን ክጽፉን አለው እንደር ዘይ ጸሐፍካ ሞከሲ ዝኸውን ናይ ካልኦት ዝጻፉ ዝብል መልእክት ከማላልፍ ዝደልይ ተስፋይ አብገለ ጋጣሚ ምስ ቪኦኤ ኢንተርቪው ገርካ ነርካ ኣብቲ ቃለ ምልልስ ኣብቲ ኢንተርቪው ብዛዕባ ማሕሪ ተክለ ተዛሪብካ ነርካ ሕጂት ኢንተርቪው ኮነ አይ ዘገድሰን ነይሩ እንትላትካ ብድሕሪ ግን ሪፍሌክሽንስ ናይ አባላት ናይ ህወሓት አመርሕነት ነበሩ ብዙሕ ዝተፈላልየ ነገራት ከም መበገሲ ነቲ ቃለ መጽያናትካ ግብረ መልሲ ሂቦም ነይሮም እቲ ግብረ መልሲ ድማኒ ኣብ መንጎ መስመር ክሰምዖ ከለሃ ድማኒ ናይ ዝተረበሸ ሓንጎል መልሲ ኮይኑ ይስማዓካ ንምንታይ እዩ እቲ ዘረባ መጽኡ ንምንታይ እቲ ናይ ማሕሪ ተክለ ኣዝዩ ኣዛረባ ኮይኑ እዚያ ጽቦ ኣምጽኻያ ዚያቶ ምክንያቱም ተወልደ ወልደ ገብርኤል ኢንተርቪው ምስ ገበረኒ ዳሃራይ ጻድቃን ጀነራል ጻድቃን ገብረትንሳኤን ግደይ ዘራጽዮንን አሬ ድማ በርሄ ዝባል በርሄ አጎዝ ዝባል ካብ ካናዳ ሰለስቲዮም ቀሪቦም ተዛሪቦም ድህሪዮ አኔ እድል አይተዋብኩን ግን ዝተዛረቦ ዝደራበሽዩ
እቲ ጽቡቕ ነገር በበይኖም ስለ ዘዘራረቦም ዝተፈላለየ ነገር ተዛሪቦም እጂ ጀነራል ጻድቃን ገብረትንሳኤ አይካህደን ኣነ ከም ዘዘራረብክዎ እቲ ዝበልክዎም ሀቂ ምኳኑ ተዛሪቡሎ ግን አይመስለኒም ንመሃሪ ተክሌ አባል ሻዕቢያ ዝነበረ እዩ ወደጽ መራዩ ናው ከግዞም ይከይዱ ዳራይ ግን በአልስዬ ገሌ በዚህስ እቲ ሰራዊት ይፈትዎ ስለ ዝነበረ ከእብልለናዩ ኢሎም ስለ ዝሃሰቡ ከጥፉ ወደሌም ብድህሪት እዚ በርሄ ሃጎስ ብዝበሃል ከም ዝህረም ገይሮሞ እዚ ዝነገረኒ አው አሎም ወልዱ አምባሳደር አው አሎም ወልዱ ቀልብ አሉ ይዚ እወ በህይወት አሎ ዝሞተ ሰብ አይኮነን አሰፋ ማሞ እንኳን ሞይቱሎ ግን አረጋግጽልኝ አው አሎም ከምዚልኒ አው አሎም ትሽማይ ነገረኒ ብናትና ሰብዩ ተቀትሉ ብድህሪት ዘህዝንዩ ልዩ ዘጻወተዲ አሰፋ ማሞ ግን አው አሎም እኮ ከምዚልኒ ምስበልኩ በርሄ ሃጎስ እንዲልኒ ዚያ መጽሐፈይ ጠቅሰ ይወለኩ የጋን ድህር ኮይኖ ምስ አው አሎም የም ከዘራረቡ ዘለው ምሳ አይኮነን ቲ ምንጭ አዳይ ነበርኩን ሾ ቆላኔሬ አብቲው ጋይ ነበርኩን ከም ጋዜጠኛ ግን ሃቲቴ ጽህበዮ አው አሎም አያዘራርበውን አው አይበልኩን አይበለ ንምንታይ ዘይበል ኢልኒዩ እዚያ ሳይከዳን ተሐቂም ይፈልጥዋዩ ዝኮነ ኮይኑ ፍሬንድሊ ፋየር ዝብልዎ ገሌዮም ማንሽሙ ግዴ ዘራጽዮን ኮሙዩ ግን አይነበርኩን አብቲ ቦታ ይብል ጻድቃንም አይነበርኩን ይብል ኩሎም አይነበርኩን ይዝብል አብታ ቦታ ዝነበረ ማን አው አሎም ወልዱ ድማ ይዛረባሎ እዚያ ኢንተርቪው ምሰማ ድማስኪ እንድር ተዛሪቡ ንጽበዩና ማለት ተስፋይ አብቲ አዛራርባ ቃል መጠየቅ አብዝ ዝርጋሕ ዘሎ ጽሑፋት ዶክመንተሪ ፊልም ቃል መሕተት መርሕነት ሓለፍቲ ናይ ወያነ ትግራይ ሻዕቢያ ክሰምዑ ከለዉ ከምዚ ኮምፕሌክሲቲ ይረአየካ ኣብቲ ኤክስፕሬሽንስ ናታቶም እስኻ ምስ ተዛረብካ ድማኒ ብዙሕ ጫውጫውታ ድማኒ ሰሚዕና ስለዚ ካበይ ዝመጽእ እቲ ኮምፕሌክሲቲ ንምንታይ እቲ ኮምፕሌክስ መጽእ ሻዕቢያ ክስማዕ ከሎ ኣነ ዘህዝነኒ እንታዩ ገሌ ሰባት ብዙሕ እዚ ከባቢና ዘይፈልጡ ክነልል ከለና ናይ ወጻኢ ሰባት እዚ ብዙሕ ዘይከታተሉስ ኣብ ካርታ ክሪዋ ከለው ኤርትራ ንሽተይ ሃገርያ ኢትዮጵያ ዓባይ ሃገርያ ኤርሚያስ ለገሰ ዝበሃል ሚኒስትር ዝነበረ ሰብ ኣሎ ዝጻፎ መጽሐፍ የንብብ ነይረ ቻይና ከድና ኢሉ ሞሃዴ ናይ ሞተር ካምፓኒ አዲምና ከድናስ ናይ መንስያት ይሉ ካበይ አዲኹም እንዳበሉ ይሐቱና ነይሮም ይሉ ሞ ካብ ኢትዮጵያ ኢልናዮም ሳይፈለጣን ታዲ ዳሃራይ እቲ አዳላዊስ በዝኑ ነጊርዎ ገለ ኦ ትግራይ ይሉ ህጅስ ሃዴ ቻይና ናይ ካምፓኒ ማኔጀር ትግራይ ጥራይ ከም ዝፈልጥ ገይሮሞ እንዳኸዱ ካብ ትግራይና መጽና ይብልዎ ህጅስ አነጽሮም አይፈለጡን እሱ ይጸገሞም ትግራይ ሪፐብሊክ ደም ዝደሉ ወይስ ኢትዮጵያ ይለት እሳ ስለዚህ ነጽርዋ አብ ከባቢና ቅለውላው መጽሎ ታጸገም ሳያ ህጆኔ ክብለካ ዘደለቲ ኮምፕሌክሲቲ ዝመጽ ካቦ ይመስለኝ በርገዘ ግን ትግራይ ሪፐብሊክ ንምስራት ተሓደጋ ኣብ ገለገለ ተጋሩ ምሁራት ወያነ ትግራይ ኣብ ሓደጋ ተእትወናላ ወያነ ትግራይ ህዝብ ትግራይ ይኸድሐሎ ላንድ ሎክድ ስቴት ኮኒ ምስ ኤርትራ ባይሶምና ምስ ህዝቢ ኢትዮጵያ ባይሶምና ዳርጋ መንጎ ተቀርቂትና ለና እዚ ዝድዮ ዘለና ፍጻሚታት እዩ እዚ ሓደጋ እዚ ከምዛ ዓይነት ርእይቶ ካብ ምሁራት ተጋሩ ክመጽ ከሎ ሰማዕሉ ዶ መስለካ እንታይ ትርእይቶ ዳትካ ስጋብ ሕጂ ከምዚ ብልዎ ቶም ተጋሩ ክዛረብዎ ከምዚ ሰማዕኽዎ እቲ ምሁር አጽቂጡሎ መርገጽ ይብሉን ብጥቅሚ ተታሂዙ ፈሪሁ ዱ ግዚኡ አይኮነን ይሉዱ እንታይ ምኳና አይንፈልጦን ግን አጽቂጡሎ ስለዚህ እቲ ናይ ትግራዋይ ምሁር ኣብ ይዋሳአሎ ኢልካ ከታስብ አይትከልም ከይዱስ ኣብታ ትግራይ ከመይ አህሊፈ ይክህቦም ናብ ዝብል ይከይዳሎ ግን እዚ ይጎዶ እዩ ህዝቢ ትግራይ ይጎዶ እዩ ቲሃራስታ ይዛረብ መድረክ ስለዘይብሉ ይምበር ይዛረብ እጂ ድህሪ ናይ ኦሮሞ ምንቅስቃስ ግን ንሽተይ ይመጹለው ቀረባ ጊዜ ሰሞን ነሬ ሃዴ ዳዊት ገብረ እግዚአብሔር ዝበሃል ሰብ ምስ አውራምባ ታይምስ ገበሮ ኢንተርቪው ሰሜ ነሬ ዳሃኒዮም ከዛረቡ ጀሚሮም አለው ኣብ አሜሪካም ትግራዎት ተአኪቦም እዚ ስርዓት ሰራቂ ስርዓቱ አይወክለናን ካላ አማራጺ ከማራና ትግራይ ዝመሰለ አማራጺ ክንሪ ያለና ዝብል ጀማሚሮም አለው
ደንጉዮም አለው ግን ህጂውን